ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኣኺሉ ሎም ሰንበት 12 ሰነ ዝተዳለዉ ዜናታት ውሽጢ ነጻን ሒዘልኩም ቀሪበ ኣለኹ። ምሳኹም ጸንሕ ዜና ዘቕርብን ሚካኤል ሓድጉ። ፈለማ ግበ ቀንዲ ነጥብታት ፍልም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ክልተ ድማ ተፋንዮም። ኣብ ዞባ ዓንሰባ ዝተኻየደ ቅነ ውድድራት ናጽነት ኣንፈት ዝህብን መኣዝን ዘትሕዝን ምንባሩ ተገምጊሙ። ብምኽንያት 20 ሰነ ኣብ ዞባ ማእከል ልምዓታዊ ወፈራታት ተሰላሲሉ። ኣብ ዜናታት ወጻኢ ሩስያ ኣብ ዩክሬን ንዝተደኮነ ሃገራት ምዕራብ ዝመጠዎ ኣጽዋር ዝተኸዘነሉ መደበር ከም ዘዕነወት ሓቢራ። ኣብ ኣሜሪካ ብሕታዊ ዋንነት ብረት ዘፍቅድ ሕጊ ዳግማይ ክኽለስ ዝጠልብ ሰላማዊ ሰልፊ ተኻይዱ። ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝተኻየደ ቅንጸላ ኣብ እስራኤል ከም ተፈጸመ ተገሊጹ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሾም ሰረጃቓን ፎሮብያን ዝኾኑ ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9771 በጺሑ ኣሎ። 9663 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ሓሙሽተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 12 ሰነ 2022። ናብ ካልእ ዜና ምስ ንሰግር፣ ብምኽንያት ጽምብል መበል 31 ዓመት ናጽነት ብሃማመተ ዞባ ዓንሰባ ተወዲቡ ካብ 11 ክሳብ 29 ግንቦት ኣብ ትሽዓተ ንኡስ ዞባታት ዝተኻየደ ቅነ ውድድራት ናጽነት ኣተባባዒ ውጽኢት ከም ተረኽቦ ብ4 ሰነ ኣብ ዝተኻየደ ገምጋም ተገሊጹ። እቲ ዕላማ ምሕያል ውዳበታት፣ ምትእስሳር መንእሰያት ምስ ሃገራዊ በዓላት ምድልዳል፣ ንመንእሰያት ባይታ ብምፍጣር ክእለቶምን ዝንባለኦምን ምልላይ፣ ከምኡ እውን ብቑዓት መንእሰያት ምምልማል ከም ዘጠቓልል ኣብቲ ርክብ ተሓቢሩ። ኣብ ሃማመተ ዞባ ዓንሰባ ሓላፊ ውዳበን ፖለቲካዊ ጉዳያትን መንእሰይ ኣኑር ሁመድ ኣብ ዝሃቦ መግለጺ፣ ኣብቲ ቅነ ውድድራት ዘመናውን ያታውን ባህሊ፣ ድራማ፣ መደረን ሓፈሻዊ ፍልጠትን፣ ከምኡ እውን ግጥምን ሓጺር ዛንታን ኣብ መንጎ ተምሃሮን ሰራሕተኛታት መንእሰያትን ከም ተኻየደ ብምጥቃስ፣ ኣብ ዝበዝሓ ንኡስ ዞባታት ጸላዊ፣ መሃርን ኣዘናጋዕን ምንባሩ ከም ተገምገመ ኣብሪሁ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ ንኣገዳስነት ናይቲ ቅነን ኣብኡ ዝተኻየደ ውድድራትን ብምጥቃስ፣ ኣብ ሕብረተሰብ ብሓፈሻ ብመንእሰያት ድማ ብፍላይ እቲ ዝድለ ለውጢ ንምምጻእ ኣብ ኣብያተ ትምህርቲ ብመደብ ክስርሓሉ ኣዘኻኺሩ። ኣብ መወዳእታ ንዝተዓወቱ ሽልማት ንተሳተፍትን ኣበርክቶ ንዝገበሩን ድማ ወረቐት ምስክር ተዓዲሉ። እዚ ከምዚ ኢሉ እንከሎ፣ ውዳበ መንእሰያት ሰራሕተኛታት ከተማ ከረን ብ2 ሰነ ኣብ ዘቃንዖ ጉባኤ 11 ዝኣባላታ ሓዳስ ኣካያዲት ኣካል ተመሪጻ። ኣብ ንኡስ ዞባ ኣፍዓበት ሓደስቲ ዝተመርጹ ኣመሓደርቲ ኣካየድቲ ስራሕን ኣነባበርቲ ዓድን 14 ምምሕዳራት ከባቢ ዝተሳተፍዎ ኣብ መደባት ልምዓትን መኸተን ዝዘተየ ርክብ ብ6 ሰነ ተኻይዱ። እቲ ርክብ ብቐንዱ ኣብ 2022 ተወጢኑ ዘሎ ሕርሻውን ትሕተ ቅርጻውን መደባት፣ ከምኡ እውን ኣብ ዘለዉ ብድሆታትን ኣገባብ ኣፈታትሖኦምን ዘተኮረ ነይሩ። ኣመሓዳርቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ዝተወጠኑ መደባት ልምዓት ብዘይንጡፍን ኣድማዕን ተሳትፎ ሓፋሽ ብምልኣት ክሳለጡ ከም ዘይከኣል ብምጥቃስ፣ ነዚ ንምርግጋጽ ተራን ኣበርክቶን ኣመሓደርትን ኣነባበርቲ ዓድን ክዓዝዝ ኣዘኻኺሩ። እቶም መደባት ስራሕ ኣብ ነፍሲ ወከፍ ሰለስተ ኣዋርሕ ገምጋም ክግበረሎም ምዃኑ ጠቒሱ ድማ፣ ኣመሓደርቲ ከባቢ ስርሖም ብግቡእ ንኸተግብሩ ምሉእ ምትሕብባር ምምሕዳርቲ ንኡስ ዞባ ከም ዘይፍለዮም ኣረጋጊጹሎም። ተሳተፍቲ ብወገኖም ርዝነት ተሰኪሞሞ ዘለዉ ሓላፍነት ተገንዚቦም፣ ትግባረ ዝተወጠኑ መደባት ልምዓት ንምስማር ጻዕሮም ከም ዘሐይሉ ብምርግጋጽ፣ እቲ መደብ ምሉእነት ንኽህልዎ ተሳትፎ መላእ ሕብረተሰብ ከይፍለዮም ተላብዮም። ከም ኣካል ናይቲ ብምኽንያት 20 ሰነ መዓልቲ ሰማእታት ዝካየድ ወፈራዊ ልምዓታት፣ ነበርቲ ምምሕዳር ንኡስ ዞባ ጸጸራት፣ ማሕበር ትምህርቲ ምምራሕ መኪና ዞባ ማእከልን ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ማእቶታዊ ንጥፈታት ኣሰላሲሎም ኣለዉ። ወከልቲ ኤሪና ዳንኤል ወልዱን ዮናታን ዕብዮን ዘዳለዎ ጸብጻብ ኣርሴማ ኣስመሮም። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ሎሚ 12 ሰነ ኣብ ዝተፈላለየ ከባቢታት ዞባ ማእከል ልምዓታዊ ወፈራታት ተሰላሲሉ። በዚ መሰረት፣ ነበርቲ ምምሕዳር ንኡስ ዞባ ጸጸራትን ማሕበር ትምህርቲ ምምራሕ መኪና ዞባ ማእከልን ኣብ ቀጽሪ መቓብር ሓርበኛታት ኣስመራ ጽሬትን ምኹስኳስ ኣግራብን ዘጠቓልል ንጥፈታት ኣካይዶም። ኣመሓዳሪት ንኡስ ዞባ ጸጸራት ወይዘሮ ደሃብ ኣባይ ኣብ ዝሃበቶ ቃል፣ እቲ መደብ ኣካል ናይቲ ህዝቢ ኤርትራ ኣብ ውሽጥን ወጻእን ናብ ሕድሪ ሰማእታቱ ጸኒዑ ከም ዘሎ ንምርግጋጽ ዝዓሞ ዝተፈላለየ ስርሓት ከም ዝኾነ ብምጥቃስ፣ ነበርቲ ብሓፈሻ፣ መንእሰያት ድማ ብፍላይ ንዘርኣይዎ ዕዙዝ ተሳትፎ ሞጊሳ። እዚ ሎሚ ወፊርናዮ ዘለና ዕለት ከኣ ብምኽንያት 20 ሰነ፣ እዚ ዕለት እዚ ረዚን ዕለት ስለ ዝኾነ፣ ኣብዚ ቦታ ናይ ሰማእታት መጺና፣ ነዚ ቦታ ሰማእታት ከነጽርዮ፣ ኣግራብ ክንኩስኩስ ኣለና ኣብ መብጽዓኹም ክንብል፣ ንዝመጽእ ኩሉ ኩነት ከኣ ንሕና ኣብቲ መብጽዓና ከም ዘለና፣ ሃገር ክንዕቅባን ክንሕልዋን፣ እሶም ሓሊፎም ንሕና ክንዕንብባ ምዃንና ዘርኢ መደብ ስራሕ እዩ እዚ። ኣቦ ወንበር ማሕበር ትምህርቲ ምምራሕ መኪና ዞባ ማእከል ኣቶ ሚካኤል ኣብርሃ ብወገኑ፣ ብግብራዊ ስራሕ ንሰማእታት ዘቕስን ዕዮ ምስልሳል ሃገራዊ ግቡእ ከም ዝኾነ ብምሕባር፣ ምስ ምምሕዳር ንኡስ ዞባ ጸጸራት ብምርድዳእ ቀጻልነቱ ንምውሓስ ከም ዝሰርሑ ገሊጹ። ብምኽንያት 20 ሰነ ማለት መዓልቲ ሰማእታት ክጸሪ ስለ ዘለዎ፣ እዚ እውን ካብቲ ሕድሮም ሓደ ኣካል ስለ ዝኾነ፣ ክንትግብሮ እውን ስለ ዘለና፣ ኩሉ ሻዕ ኣብ ሓንጎልናን ኣብ ኣእምሮናን ከም ዘለዉ ንምዝካር ማለት እዩ። ቅድሚ ሕጂ ገበርና፣ ድሕሪ ሕጂ ግን ምስ ምምሕዳር ጸጸራት ተረዳዲእና፣ ተወዲብና፣ ኣብ ዓመት ድዩ ኣብ 6 ወርሒ ድዩ ናይ ጽርያ ድሕር ተኾይኑ እውን፣ ድሕር ክኢልና እውን ናይ ምግራብ፣ ድሕር ዝሓረረ ገረባት ድሕር ኣሎ ናይ ምትካእ፣ ሓደሽቲ ግራብ ንምትካል ምስ ምምሕዳር እናተረዳዳእና ክንገብሮ ኢና። ብተመሳሳሊ፣ ካብ ዝተፈላለያ ሃገራት ዝመጹ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ከባቢ ማይ ድምነት ቅናታዊ ዛላታት ሰሪሖም። እቶም ካብ ሕቡራት መንግስታት ኣሜሪካ፣ ካናዳን ዓዲ እንግሊዝን ዝመጹ ዜጋታት ኣብ ዝሃብዎ ርእይቶ፣ ብምኽንያት 20 ሰነ ኣብ ዝካየድ ዘሎ ማእቶታዊ ንጥፈታት ምስታፎም ናይ ሕልና ዕግበት ከም ዝፈጠረሎም ጠቒሶም፣ መደባት ሓምላይ ወፍሪ ንምዕዋት ካብኦም ዝሕተት ከም ዝፍጽሙ ቃል ኣትዮም። ካብ ኣወሃሃድቲ ናይቲ መደብ ኣባል ቀዳማይ ዙርያ ወይዘሮ ዛይድ ንጉሰ ብወገና፣ ማሕበሮም ዛጊት ኣብ ክልተ እብረ 1 ሄክታር ቅናታዊ ዛላ ከም ዝሰርሐ ጠቒሳ፣ 1 ሄክታር ብምውሳኽ ኣግራብ ክተኽልሉን ክከናኸንዎን ምዃኖም ገሊጻ። ፍልይ ዘብሎ ነገር ንስውኣትና ሕድሮም ተሸኪምና ኣብ ልዕል ዝበለ ደረጃ ክነብጽሖም ክንሕግዞምን ብዝከኣለና መጠን ክንሰርሕ ኢና መጺና። ብትብዓት ብወኒ ስለ ዝተበገሰ እቲ ቀዳማይ ዙርያ ግን ኲዒቱን ዛልዩን እዩ ዝኸይድ ዘሎ። ዝመጽእ ዘሎ 20 ሰነ ከኣኒ ሕድሪ ስውኣትና ኣኽቢርና ኣብቲ መዓልቲ ስውኣት ግዜ ክንተክል ኢና፣ ኣግራብ ብሽም ስውኣት ክንተክል ኢና። ጌና ከኣ ኣብ ተመሳሳሊ ዜና፣ ኣባላት ሚኒስትሪ ጉዳያት ወጻኢ ካብ 10 ሰነ ጀሚሮም ኣብ ከባቢ ማይ ድምነት ኣብ ምዕቃብ ማይን ሓመድን ዘተኮረ ማእቶታዊ ንጥፈታት የሰላስሉ ኣለዉ። እቲ መደብ ኣስታት 400 ሜትሮ ቅናታዊ ዛላ ንምስራሕ ምዃኑ ዝሓበሩ ኣወሃሃድቲ ናይቲ ወፈራ፣ ነቲ ዕማም ንምስልሳል ልዕሊ 100 ኣባላት ሰሙናዊ እናወፈሩ ይዓዩ ከም ዘለዉ ገሊጾም። ምስ ምጅማር ክራማት ኣብ ዝሰርሕዎ ቅናታዊ ዛላ ኣግራብ ክተኽሉ ምዃኖም ጠቒሶም ድማ፣ ንዝተኽልዎ ፈልስታት ቀጻሊ እናተኸታተሉን እናተኸናኸኑን ኣብቲ ዝድለ ደረጃ ከም ዘብጽሕዎ ኣረጋጊጾም። ኣብ መወዳእታ ድማ ሃገርና ትርከቦ ከባቢ ንምድረ በዳነት ዝተቓልዐ ከም ምዃኑ መጠን፣ ነፍሲ ወከፍ ዜጋ ንምምካቱ ብውልቁን ተወዲቡን ኣግራብ ብምትካል ቀጻልነት ወለዶታት ከውሕስ ተላብዮም። ተሳተፍቲ ብወገኖም፣ እቲ መደብ ኣብ ቅንያት መዓልቲ ሰማእታት ምክያዱ ፍሉይነት ከም ዘለዎ ጠቒሶም፣ ነታ ሰማእታትና ብሕድሪ ዘረከቡና መሬት ብስሞም ኣግራብ ብምትካል ሓምላይ ምልባሳ ኣካል ምትግባር ሕድሮም ከም ዝኾነ ሓቢሮም። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያ ብምዕራባዊ ሸነኽ ዩክሬን ዝተደኮነ ሃገራት ምዕራብ ዝመጠዎ ኣጽዋር ዝተኸዘነሉ መደበር ከም ዘዕነወት ኣፍሊጣ። እቲ ካሊባር ክሩዝ ብዝተባህለ ዝተራቐቐ ሚሳይል ዝተወቕዐ መኽዘን፣ ካብ ኣሜሪካን ሃገራት ኤውሮጳን ዝተላእከ ዝተፈላለየ ዓይነት ኣጽዋር ተኸዚኑሉ ምንባሩ ሚኒስትሪ ምክልኻል ሩስያ ሓቢሩ ኣሎ። እዚ ናይ ትማሊ 11 ሰነ ፍጻመ፣ ሃገራት ምዕራብ ንዩክሬን ኣብ ልዕሊ ዝለኣኾ ኣጽዋር ካብ ዝወረደ ዕንወት ዛጊድ እቲ ዝዓበየ ምዃኑ እዩ ዝግለጽ ዘሎ። ሩስያ፣ ሃገራት ምዕራብ ንዩክሬን ዝገብሮ ወተሃደራዊ ደገፍ ምስ ዘየቋርጻ፣ ኣብ ኲናት ዩክሬን ዝተራቐቐ ሚሳይላት ክትጥቀም ምዃና ከተጠንቅቕ ጸኒሓ እያ። ኲናት ዩክሬን ኣብ ልዕሊ ሩስያን ዩክሬንን ጥራይ ዘይኮነ፣ ኣብ ልዕሊ ሃገራት ምዕራብ እውን ከቢድ ቁጠባውን ንዋታውን ክሳራታት የውርድ ከም ዘሎ ጸብጻባት የረድኡ። ጠንቂ እዚ ልዕሊ ሰለስተ ኣዋርሕ ኣቑጺሩ ዘሎ ውግእ ሃገራት ምዕራብ ምዃነን ምስቲ ኩነታት ቅርበት ዘለዎም ተንተንቲ ይጠቕሱ። ትማሊ 11 ሰነ ኣብ ሓያሎ ከተማታት ኣሜሪካ ብሕታዊ ዋንነት ብረት ዘፍቅድ ሕጊ ዳግማይ ክኽለስ ዝጠልብ ሰፊሕ ሰላማዊ ሰልፊ ክካየድ ውዒሉ። ኣሽሓት ሰልፈኛታት ኣብ ኒውዮርክ እትርከበን ከተማታት ናብ ጎደናታት ብምውጻእ፣ መንግስቲ ብሰንኪ ብሕታዊ ዋንነት ብረት ዝጠፍእ ዘሎ ህይወት ንምግታእ ዕቱብ ስጉምቲ ክወስድ እዮም ጸዊዖም። ኣብ ኣሜሪካ ኣብ ዝሓለፈ ቀረባ መዓልታት እውን ተመሳሳሊ ሰልፍታት ተኻይዱ ምንባሩ፣ እንተኾነ ግና ዛጊድ እወታዊ ምላሽ ከም ዘይረኸበ ጸብጻባት የረድኡ። ኣብ ዝሓለፈ ወርሒ ግንቦት ኣብ ቴክሳስ ብዝተኻየደ መጥቃዕቲ ፎኪስ ብረት 19 ተምሃሮ ዝርከብዎም 21 ሰባት ከም ተቐትሉ ዝጠቐሱ ጸብጻባት፣ እቲ ፍጻመ ኣብ ልዕሊ ሓያሎ ኣሜሪካውያን ቁጥዐ ከም ዝፈጠረ የረድኡ። ብሕታዊ ዋንነት ብረት ቀንዲ ጠንቂ ናይዚ ኣብ ዝተፈላለየ ከባቢታት ኣሜሪካ ዝካየድ ዘሎ ተደጋጋሚ መጥቃዕትታት ምዃኑ ይጥቀስ። መንግስቲ ኣሜሪካ ብሕታዊ ዋንነት ብረት ንዘፍቅድ ሕጊ ንምስራዝ ይኹን ንምኽላስ ዛጊድ ዝወሰዶ ስጉምቲ ከም ዘየለ ይሕበር። ኣብ ዝሓለፈ ወርሒ ግንቦት ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝተኻየደ ቅንጸላ ብእስራኤል ከም ተፈጸመ ፕረዚደንት ኢራን ኢብራሂም ራኢሲ ብወግዒ ኣፍሊጡ። ኢራን ነቲ ጉዳይ ከተጽንዖ ከም ዝጸንሐት ዝሓበረ ፕረዚደንት ራኢሲ፣ ሕነ ናይ ምፍዳይ ስጉምቲ ክትወስደሉ ከም እትኽእል ትማሊ 11 ሰነ ኣጠንቂቑ። እቲ ኢራናዊ ላዕለዋይ ወተሃደራዊ ኣዛዚ ብ22 ግንቦት ኣብ ከተማ ጣህራን ኣብ መኪንኡ እንከሎ ብጥይት ከም ተቐትለ ይዝከር። ፕረዚደንት ራኢሲ እቲ ሽበራዊ ክብል ዝጠቐሶ ፍጻመ መቐጸልታ ናይቲ እስራኤል ጸጥታ ማእከላይ ምብራቕ ንምዝራግ ከተካይዶ ዝጸንሐ ሽርሕታት ምንባሩ ወቒሱ ኣሎ። እቲ ፍጻመ ነቲ ኣብ መንጎ ኢራንን እስራኤልን ዝጸንሐ ምትፍናን መሊሱ ኣዕሪግዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ብፈለማ 2020 ንኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ኣብ ከተማ ባግዳድ ዒራቕ ድሕሪ ምቕንጻላ፣ ኢራን ኣብ ዒራቕ ኣብ ልዕሊ ዘሎ መደበራት ኣሜሪካ እተካይዶ መጥቃዕታት ሮኬት ከም ዘሐየለቶ ጸብጻባት የረድኡ። ኣሜሪካ ብደሴት ታይዋን ትገብሮ ዘላ ምትእትታው ኣብ ልዕሊ እታ ደሴት ወተሃደራዊ ስጉምቲ ክትወስድ ከገድዳ ከም ዝኽእል ቻይና ደጊማ ኣጠንቂቓ። ቻይና ነዚ ዘጠንቀቐት ሚኒስተራት ምክልኻል ክልቲኤን ሃገራት ብ10 ሰነ ኣብ ሲንጋፖር ኣብ ዘካየዶ ቀጥታዊ ርክብ እዩ። ነታ ደሴት ንምንጻል ዝግበር ዘሎ ምንቅስቓስ ብዕቱብ ትከታተሎ ከም ዘላ ዝገለጸት ቻይና፣ ንምፍሻሉ ዋጋ ክትከፍል ድሕር ከም ዘይትብል ኣፍሊጣ ኣላ። ኣሜሪካ ምስታ ደሴት ንእትገብሮ ዘላ ወተሃደራዊ ውዕላት ተኹታኺ ክትብል እትኹንን ቻይና፣ ልኡላውነታን ግዝኣታዊ ሓድነታን ንምውሓስ ድልውቲ ምህላዋ እያ እተነጽር። ደሴት ታይዋን ኣካል ልኡላዊ ግዝኣት ቻይና ምዃና ይሕበር። ነዚ ምሸት ዝተዳለወ ዜናታት ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ዞባ ዓንሰባ ዝተኻየደ ቅነ ውድድራት ናጽነት ኣንፈት ዝህብን ማእዝን ዘትሕዝን ምንባሩ ተገምጊሙ። ብምኽንያት 20 ሰነ ኣብ ዞባ ማእከል ልምዓታዊ ወፈራታት ተሰላሲሉ። ኣብ ዜናታት ወጻኢ፣ ሩስያ ኣብ ዩክሬን ዝተደኮነ ሃገራት ምዕራብ ዝመጠወኦ ኣጽዋር ዝተኸዘነሉ መደበር ከም ዘዕነወት ሓቢራ። ኣብ ኣሜሪካ ብሕታዊ ዋንነት ብረት ዘፍቅድ ሕጊ ዳግማይ ክኽለስ ዝጠልብ ሰላማዊ ሰልፊ ተኻይዱ። ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝተኻየደ ቅንጸላ ብእስራኤል ከም ተፈጸመ ተገሊጹ። ዝኸበርኩም ተዓዘብቲ፣ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ መበል 16 ክፋል ስዒቡ ዝቐርብ መደብ ብወገነይ ግን ሰላም።